ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንርእዮ ኣርእስቲ ኣዝዩ ኣገዳሲ ኣርእስቲ፣ ንኹልና ድማ ብዙሕ ክምህረና ዝኽእልን ተስፋ ክበና ዝኽእልን ሞራል ክበና ዝኽእልን እዩ። መቸም ብዛዕባ ኤርትራ መብዛሕትኡ ግዜ ኣሉታዊ፣ ሕማቕ፣ ዘሕዝን፣ ዘጨንቕ ዜና ጥራይ ኢና ንሰምዕ። ስለዚ ሎሚ እዛ ቪድዮ እዚኣ ሓጎስን ተስፋን ክትበና ከም ትኽእል ተኣማሚነ እየ ዝገብራ ዘለኹ። ስለዚ ዝተፈላለየ ጽቡቕ ተስፋ ክበና ዝኽእል ኣብ ኩሉ ጽላት ዝድህስስ፣ መጀመርያ ሓገዝ ንኤርትራ ዝተዋህበ፣ ቀጺለ ድማ ብዛዕባ እቲ ኩነታት ካልእ ጽቡቕ ተስፋ ዝህብ፣ ኣብ መወዳእታ ድማ ብጣዕሚ ደስ ትብለኩም ሓንቲ ከም ሰርፕራይዝ እውን ቀሪበልኩም ኣለኹም። And I am very, very sure ኩሉ ሰብ ክፈትዋ ምዃኑ። ፕሊዝ ላይክ ግበሩ፣ ነዚ ቻነል ሳፖርት ግበሩ። መጀመርያ በዚ ብስራት እውን ክንብሎ ንኽእል ብኡ ክንጅምር ኢና። ንሱ ድማ እንታይ እዩ? ከምቲ ኣብ ዝሓለፈ ክልተ ቪድዮ ዝገበርኩልኩም ከይድኩም ራይዎ፣ ብጣዕሚ ኢንትረስቲንግ። ፕሬዚደንት ባንኪ ናይ ልምዓት ኣፍሪካ ንኤርትራ ገይሹ ኣብ ዝነበረሉ ዝተፈላለየ እሱ ዝበሎን ብዛዕባ እቲ ክግበር ዝኽእል ዝበሎ ብዙሕ ጽቡቕ ነገር ነይሩ። ሓደ ካብኡ ኣብዚ እዋን እዚ ወይ ከዓ ኣብ ዝሓለፈ ሕልፍ ዝበለ ኣዋርሕ ማለት እዩ፣ ክሳብ 50 ሚልዮን ዝትመን ናይ ጸዓት ወይ ከዓ ናይ ሶላር ኤነርጂ ፋብሪካ ወይ ፕላንት ዝብልዎ ንክህነጽ ኣብ ከተማ ደቀምሓረ ዞባ ደቡብ ማለት እዩ። እዚ ነቶም ነበርቲ ናይቲ ከተማ ድማ ዓቢ ለውጢ ከምጽእ ዝኽእል እዩ። እንታይ እዩ ክግበር? ብኸመይ እስከ ብሓደ ክንሪኦ ኢና። ጽንሕ ኢልና እውን ንዑ ዝመስል እቲ ቴክኖሎጂ እንታይ እዩ ዝመስል፣ ብኸመይ ይሰርሕ ንክርድኣና። እዚ ድማ ኣብ ደቀምሓረ ስለ ዝግበር ዘይኮነስ፣ እዚ ዓቢ ፖቴንሻል ዘለዎ ቴክኖሎጂን ንዓና ኣብዚ ዘለናዮ ምዕቡል ዓለም ክኸውን ይኽእል፣ ዝያዳ ድማ ኣብ ኣፍሪካ፣ ኣብ ኤርትራ ድማ ልዕሊ ማንም እቶም ኣብ ቢዝነስ ኣብ ካልእ ትሓስቡ እውን ጽንሕ ኢልና ክንሪኦ ኢና ብዛዕባ እቲ ፊልድ ማለት እዩ። So ኣብዚ ከም ትሪእዎ ዘለኹም እዚ ካብቲ ሆም ዌብሳይት ናቶም እዩ። ኤርትሪያ ይብል ኣሎ። The African Development Bank Board approves 49.92 million to build a 30 megawatt solar photovoltaic power plant in ደቀምሓረ። ስለዚ እዚ ካብቲ AFDB ዝወፀ ሓበሬታ እዩ። ከም ንሪኦ ዘለና ኤግዛክትሊ እንታይ እዩ ክግበር? 49.92 ሚልዮን ኣሜሪካ ዶላር ዝኣክል እዩ። እቲ ፋይናንሲንግ ወይ ከዓ እቲ ሓገዝ ወርሒ 3 ዕለት 1 23 እዩ ኣፕሩቭድ ወይ ከዓ ተቐባልነት ረኺቡ። ኣበይ ክኸውን? እቲ ፕሮጀክት ኔም ድማ ደቀምሓረ 30 ሜጋዋት ኣብዚ እናበለ ሽም ኣለዎ። ከም ንረኣናዮ እቲ ዋጋ ድማ ካብ ክልተ ክፋላት ናይቲ ባንክ ይመፅኡ፣ 19.5 ሚልዮን ካብቲ ኣፍሪካ ዴቨሎፕመንት ባንክ ክኸውን ከሎ፣ እቲ 30.42 ሚልዮን ድማ ካብቲ ትራንዚሽን ሰፖርት ፋሲሊቲ፣ TSF ዝበሃል ጨንፈር ናቱ ይመፅኡ። ስለዚ እንታይ እዩ ክግበር? ኦኬ። So እቲ ፋንድ ክልተ ዓይነት ክህልዎ እዩ፣ ሰለስተ ክፋላት ክህልዎ። ሓደ 30 ሜጋዋት ዝበፅሕ ጸዓት ዘለዎ ፓወር ፕላንት with a battery backup system፣ እቲ ባክኣፕ ዘለዎ ድማ ክህነፅ እዩ። This is expected to contribute to increasing generating capacity. So እዚ ድማ ኣብቲ ኣበርክቶ ናይ ጸዓት ወይ ከዓ ኤነርጂ ናይ ኤርትራ ናይቲ ከባቢ ዓቢ ሓገዝ ክገብር ከም ዝኽእል ንማንም ምግማቱ ዘጸግም እዩ። ምክንያቱ ኣብ ኤርትራ ሓደ ካብቲ ርኡይ ጸገም ብኩሉ ዝስማዕ እንተሎ ናይ ኤሌክትሪክን ናይ ጸዓትን ናይ ንኩሉ መዓላ ዝውዕል ኤሌክትሪክ ዓቢ ጸገም ከም ዘሎ እቶም ኣብኡ ከይዶም ዝኸዱ ወይ ድማ ካብኡ ዝመጽእ ሓበሬታ ብተደጋጋሚ ንሰምዖ እዩ። ናይ ልቺ ጸገም ኢቭን ምስ ስድራ ቤታትና ክንራኸብ ናይ ቻርጅ ናይ ቴሌፎን እውን ክንደይ ግዜ ተሸጊሮም ስድራና ካብ ምርኻብ ከም ዝተረፍና ኩልና ንፈልጦ ሓቂ እዩ። ጽንሕ ኢልና ግን ክንሪኦ ኢና ኩሉ እቲ ስቴፕስ፣ እቲ ኔጋቲቭ ደሓን ካልኦት ክህቡኹም እዮም። ኣብዚኣ እቲ ፖዚቲቭ ክፋል ጥራይ ኢና ክንሰምዕ። ሰፖርት ግበሩ ድማ። So እንታይ እዩ ኣብቲ ሓገዝ እንታይ እንታይ ኮምፖነንትስ ወይ ከዓ እንታይ ጨናፍር ኣለዎ? ቀዳማይ ክፋል እቲ ፕሮጀክት ንኽስራሕ እዩ። ስለዚ እቲ ፕሮጀክት ክንብል ከለና ድማ ዲዛይን ናቱ፣ ኮንስትራክሽን ናቱ፣ ሰፕላይ ኤንድ ኢንስታሌሽን። ስለዚ ኩሉ እቲ ዲዛይን ህንፃ ከምኡውን እቲ ኩሉ ኢንስታሌሽን ናቱ 30 ሜጋዋት ግሪድ ኮኔክትድ ሶላር፣ ካብ ፀሓይ ወሲዱ፣ ፅንሕ ኢልና ክንሪኦ ኢና እንታይ እሱ፣ ካብኡ ወሲዱ ነቲ ኤነርጂ ኮኔክትድ ገይሩ ናብቲ ኤንድ ዩዘር ወይ ከዓ ናብቲ ሰብ ክዝርግሕ ዝኽእል ዓቕሚ ዘለዎ ማለት እዩ። So እቲ ዲቴይልስ ናይ ቴክኖሎጂ ደሓን ይትረፈና። Existing transmission line between East Asmara and Dekemhare, located about 1 kilometer from the project site. So, okay. ካልኣይ ክፋል ናቱ ግን እንታይ ይብለና ኣሎ? ካልኣይ ክፋል ናይቲ ፕሮጀክት ማለት እዩ። ቴክኒካል ኣሲስተንስ ነቲ ፕሮጀክት ማኔጅ ንምግባር ወይ ከዓ ንምዕቃብ ነቲ ቴክኒካዊ ሓገዝ ማለት እዩ። ከምኡ እውን ካፓሲቲ ቢልዲንግ ነቲ ፕሮጀክት ካብኡ፣ ስለዚ ተማሂርካ ዓቕምታት ኣልዒልካ ካልኦት ፕሮጀክት ንዑ ዝመስሉ ፋንድ እንተረኺብካ ንክትሃንፅ ዝሕግዝ ማለት እዩ። ከምኡ እውን the component aims to support technical studies for large scale renewable energy projects። ስለዚ large scale ከምኡ እውን እንታይ እዩ እቲ ዕላማ ድማ ኣብዚ ዓበይቲ ፕሮጀክትታት ንክትገብር ዝሕግዝ ቴክኒካዊ ሓገዝ ንክወሃብ ማለት እዩ። Technical support for large scale ካብኡ ዝዓቢ ፕሮጀክትታት ንክትገብር ዓቕሚ ሰብ ንምምልማልን ንምዕባይን ማለት እዩ። እዚ ድማ to respond to electricity demand within Eritrea Electricity Corporation። ስለዚ EEC ነቲ ዓቕሚ ናይቲ ሓይሊ ኤሌክትሪክ ናይ ኤርትራ ንምምዕባል ብርግፅ ምስቲ ናይ ነዳዲ ኤርትራ ነዳዲ ዘለዎ ሃገር ኣይኮነት ኣብዚ እዋን እዚ። ስለዚ ዋጋ ናይ ነዳዲ ብናይ ወፃኢ ሸርፊ ስለ ዝኸይድ ንመብዛሕተን ሃገራት ኣፍሪካ ልዕሊ ኩሉ ድማ ንኤርትራ ዓቢ መሕንቆን ፀገምን ከም ዝኾና ርኡይ እዩ። እዚ ናይ ኩለን ሃገራት ኣፍሪካ ፀገም እዩ። ኣብ ኤርትራ ድማ ዝለዓለ ጎሊሑ ዘሎ እዩ። ምክንያቱ ምስቲ ዘለዋ ድሩት ዓቕሚ ናይ ወፃኢ ሸርፊ ዝበዝሐ ናብ ነዳዲ ተሰይድካ ዓቢ ክሳራ እዩ። ኤርትራ ብርቱዕ ፀሓይ ዘለዋ ሃገር 24 ሰዓት ኣብ ነፍሲ ወከፍ መዓልቲ 12 ወርሒ ዘለዋ ፀሓይ ስለ ዝኾነት እዚ እቲ ዝበለፀ መንገዲ ክኸውን ዝኽእል እዩ። ፅንሕ ኢልና እውን ክንሪኦ ኢና እቲ ቴክኒካላዊ። ከምኡ እውን መን እዩ ክጥቀመሉ ንዝብል expected እቲ ብዙሕ ሓገዝ ክህልዎ እዩ። ነቲ ናይ ካብ renewable ወይ ከዓ ተተካኢ ኤነርጂ ዝርከብ 3 ፐርሰንት ጥራይ ዝነበረ ናብ 23 ፐርሰንት ከዕብዮ ከም ዝኽእል፣ ከምኡ ናይ ስራሕ ዕድላት ክፈጥር ከም ዝኽእል፣ ንቴክኒካዊ ክእለት ንምዕባይ ክሕግዝ ከም ዝኽእል፣ ካብ ብከላ እውን እዚ ናይ ሶላር ኤነርጂ ካብ ብከላታት እውን ብዙሕ ሓገዝ ዘለዎ እዩ። ከተማ ደቂ ምሕራ 40 ኪሎ ሜትር ርሒቓ ዘላ ኩሉ ሰብ ንሕና ንፈልጦ እዩ ፅቡቅ ጌርና። So the project will boost socio-economic development። እዚ ድማ ነቲ ቁጠባውን ማሕበራውን ፀገም ናይቲ ህዝቢ ወይ ከዓ ምዕባለ ናይቲ ህዝቢ ኣብ ምሕጋዝ ዓቢ ተራ ክህልዎ ክእል እዩ። ኤነርጂ ዘይብልካ ኢንዱስትሪ ከተማዕብል ወይ ቁጠባኻ ናብ ዝለዓለ ክትወስድ ኣዝዩ ከቢድ ምዃኑ ፍሉጥ እዩ። እዚ the expect long term benefits are improved። So ከምኡ ድማ እቲ ኣብ ቀረባ ግዜን ኣብ ነዊሕ ግዜን ብዙሕ መኽሰብ ክህልዎ ዝኽእል ፕሮጀክት እዩ። እቲ ፕሮጀክት ድማ ቀንዲ ተቐባሊ መንግስቲ ኤርትራ ይብል ኣሎ። እቲ ተሓታቲ ድማ ሚኒስትሪ ኤነርጂን ፀዓትን ይብል ኣሎ። እዚ እቲ ዲቴይልስ ደሓን ይትረፈልና። ምናልባት እዚ ነገር እዚ ስለ ዘይንፈልጦ እንታይ ክንገብር ንኽእል? እስከ ንርኣዮ ከመይ ይሰርሕ፣ ኣብ ሪያሊቲ እንታይ ይመስል ክንሪኦ ኢና። ንእሽተይ ብሬክ ክትኮነልና ነዚኣ ክንሰምዕ ኢና። ንእሽተይ ብሬክ ክትኮነልና። ኦራይት፣ የስ፣ ኩሉ ይብፃሕ እዩ ስኒ ተተነኺሱ ይብል ፀኒሑ ቴድሮስ። ኣዝያ ፅብቕቲ ስራሕ፣ ስነ ጥበባዊ ስራሕ። ኦኬ፣ እቲ ደርፍታት ኣብ ዝገብረልኩም ኣካል ናይቲ ቪድዮ ቢካዝ መልእኽቲ ስለ ዘለዎ ንባዕሉ። ንቐፅል ሕጂ። While planning and building a solar PV farm, it is important to have an assessment plan to mitigate all the environmental and social risks involved. Let's see what some of the risks and inconveniences are and some possible solutions. A solar PV farm needs land and lots of it. Apart from land area for the panels, the farm also needs space for additional buildings, such as inverters and transformers. Even a small So ከምዚ ናይ ሶላር ፓወር PV ፋርም ይብልዎ ሕርሻ ክትገብር ተኮይንካ ሰፊሕ መሬት የድልየካ። መጀመርያ እቶም ፓነልስ እቶም ትሪኦም ዘለዎም ፀለምቲ ንሱ ካብ ፀሓይ ነቲ ፓወር ዝወስድ እዩ። ድሕሪኡ ዓበይቲ ህንፃታት ጌርካ ድማ ኣብቲ ግሪድ ወይ ከዓ ኣብቲ መኣከቢ ነቲ ኤነርጂ ኣኪብካ ከዚንካ ሽዑ ናብቲ ከተማታት ትዝርግሖ ማለት እዩ። ስለዚ እቲ ዝበሃል ዘሎ ከምዚ ዓይነት ፕሮጀክት እዩ። ካብ ብዘረባ ብተግባር ክትርእይዎ ስለ ዝደለኹ እየ። Small farm with a capacity of 5 megawatts, which is enough to power about 1500 homes. So ንኣብነት 5 ሜጋዎት እንድሕር ኢልና 5 ሜጋዎት ክንደይ ክሳብ 1500 ገዛውቲ ፓወር ክህብ ይኽእል። በቲ ናትና ዓድና እንተሪናዮ ድማ ከምቲ ገዛውትና ፍሪጅን ገለመለን ዘይብልና ልዕሊኡ እውን ፓወር ክገብር ከም ዝኽእል ምግንዛብ የድሊ። እቲ ፓወር ክንደይ ክገብር ኢልና ፀኒሕና፣ 5 ጥራይ ንብል ፀኒሕና። እቲ ዓቕሚ ናይቲ ፕሮጀክት ግን ኢልና ነርና 30 ሜጋዎት እዩ። ስለዚ ክሳብ ክንደይ ብብዙሓት ሰባት ኣብቲ ከተማ፣ ንእሽተይ ክመልሳ ምንታይ ክርዳእኩም። Watts, which is enough to power about capacity of 5 megawatts, which is enough to power about 1500 homes, will need 10 hectares of land. That's about the size of 18 football fields. If the project is far away from the main transmission lines, additional land must be acquired to establish the connection to the power grid, and especially during construction, access roads need to be upgraded or newly built. Even vast landscapes that appear to be sparsely populated have well-connected residents who need to be taken into consideration. Maintaining a strong social connection with local communities makes navigating problems along the way much easier and also is crucial for reputation building and maintaining trust. Nature can also take its toll. Desert landscapes can be prone to flooding, or there may be seasonal strong winds, which can compromise the structural integrity of a solar PV farm. Besides the correct choice of land and the connecting infrastructure, the site must offer amenities that aid the workers during construction. So ብሓፈሻ እንታይ ከም ዝመስል ንእሽተይ ስእሊ ክህልወና ሶላር ብዛዕባ እዚ ፊልድ እዚ ኣብ ድሕሪት ቪድዮ ክገብረልኩም እየ። Very, very powerful, very ኣገዳሲ ሓበሬታ እዩ። ፕሊዝ ላይክ ግበሩ። ነዚኣ ተመሊሰ፣ እዚ ሶላር ኤነርጂ ብፍላይ ብዛዕባ ኣፍሪካ ኢንቨስትመንት፣ ብዛዕባ ኤርትራ ኢንቨስትመንት፣ ኣብ መፃኢ ቁጠባዊ ለውጢ፣ ፖለቲካዊ ለውጢ ንክመፅእ ዓቢ ተስፋ ኣለና እንድዩ። ካብ ውሽጢ ድዩ ካብ ደገ ድዩ ካበይ ክመፅእ ናብ እግዚኣብሄር ንገድፎ ንሱ። ኣነ ዘየለ ወይ ዘይተጨበጠ ክዛረበኩም ኣይክእልን እየ። ለውጢ ክመፅእ ግን ተስፋ ይገብር። ብሓፈሻ ግን ሓደ ካብቲ መፃኢ ዝበሃል ዘሎ እዚ ሶላር ኤነርጂ እዩ። ስለዚ እቲ ፖለቲካ ገዲፍና ኣብቲ ቁጠባ ነተኩር። ሕጂ እንታይ ክንገብር ኢና? ሓንቲ ኣሜዚንግ ፕሮጀክት ክንርኢ ኢና። ንሳ ድማ ክሳብ ክንደይ ኣገዳስነት ከም ዘለዋ እናረኣኹም ክትፀንሑ ምንታን ኔክስት ፕሮጀክት ሓንቲ ከምፅኣልኩም እየ። ክሳብ ኣብኡ ነቲያ ጠጠው ኣቢልና ፀናሕና ንእሽተይ ደርፊ ክንሰምዕ ኢና። ኔክስት ፕሮጀክት ከርእየኩም ኣቀሪበያ ዘለኹ ናብኣ ክወስደኩም እየ። All right, let's listen to this one, this amazing project ኣብ ዓድና። Please like ግበሩ and spread this message። እዚ መልእኽቲ ናብ ካልኦት ፖዚቲቭ ክኸውን ስለ ዝኽእል ስደድዎ ኢኹም። Amazing. Eritrea's resolve to develop and bring about social change has been seen in its government's determination to transform its agriculture hinged on building dams. The construction of Kerkabet Dam. So ሓደ ካብቲ ኣብ ኤርትራ ኣገራሚ ወይ ከዓ ብዕቤቱ ኣብ ቀዳማይ ደረጃ ከም ዝስራዕ ዝንገር ዲጋ ናይ ከርከበት እዩ። መቸም ምናልባት ኣብ ናተይ ቅድሚ ሕጂ እኳ ፅቡቅ ገይረ ኣለኩም ኣይፈልጥን እየ። ኣነ ኣብ 2006 ሰርቪስ ናተይ ኣብ ዲጋ ገርሰት እዩ ነይሩ። ስለዚ ብዛዕባ ዲጋታት ኣብ ኤርትራ ዝስርሑ ፈርስት ሃንድ ኤክስፒሪየንስ ዝገበርኩ ሰብ እውን እየ ነይረ። ዕቤት ናይቲ ዲጋ፣ ፃዕራዊ ዝፈሰሰ እውን ብከፊሉ ክርኢ ዕድል ዝረኸብኩ እዩ። ስለዚ ኣብ ኤርትራ እቲ ዝዓበየ ዲጋ ዝበሃል ዲጋ ናይ ከርከበት እዩ። እዚ ድማ ዓብዪ ኣድቫንቴጅ ዘለዎም፣ ብዙሕ ከምዚ ዓይነት ትሕተ ቅርፂ፣ ምናልባት በለጭለጭ ዝብል ፓላሶ ወይ ድማ በለጭለጭ ዝብል ገለ ነገር ፅርግያ ስለ ዘይረኣኻ ዋጋ ናይዚ ትሕተ ቅርፂ ናይ ዲጋታት ከይረኣዮ ይኽእል እዩ። ናይ ሎሚ ዘበን ናይ ሎሚ ህዝቢ ብዛዕባ ናይ ኣብኡ ተፀጊዑ በለጭለጭ ዝብል ከምዚ ናይ ዱባይ ገዛ ድዩ ገለመለ ኣብኡ ተፀጊዕካ ኢንስታግራም ክትሰኣል እሱታት ጥራይ ቴክኖሎጂ ምዕባለን ዝመስል። ልዕሊ ማንም ግን ሓንቲ ሃገር ንቐፃልነታ ክትዓቢ እንድሕር ኮይና ትሕተ ቅርፂ ናይ ዲጋታት ክትገብር ክትክእል ኣለዋ። ምክንያቱ ሓደ እዚ ትሕተ ዲጋታት ተጌርካ እቲ ዓዲ ይለምዕ፣ እቲ ኣንደርግራውንድ ዋተር ናቱ እናዓበየ፣ ትሕቲ መሬት ዘሎ ማይ ናቱ እናዓበየ ስለ ዝኸይድ፣ ከምኡ ድማ ትሕቲ እቲ እትገብሮ ዘለካ ዲጋታት፣ ድሓን ካልኦት ክብልዎ እዮም ፅቡቅ ገይሮም። The largest dam in Eritrea is a case in point. Kerkabet Dam was built along Barka River with a view to augmenting the water resources of Eritrea and changing the ecosystem of its surrounding. Barka River, the second largest seasonal river in Eritrea. So እዚ ትሪእዎ ዘለኹም ናይ ሩባ ባርካ፣ ነቲ ሩባ ባርካ ዓጊቶም እዮም ሒዞሞ ዘለዉ። መቸም ጋሽ ባርካ መሶብ ናይ ኤርትራ ይበሃል ከም ዝነበረ፣ ብርግፅ ጋሽ ባርካ ንዘይፈልጦ ከምዚ መሶብ ቀሊል ክመስሎ ይኽእል እዩ። ብሓፈሻ ጋሽ ባርካ ግን ምዕቡል ሕርሻ እንተዘይጌርካ ብተራ ሕርሻ ዓቢ ፍርያት ክትገብረሉ ትኽእል ኣይኮነን። ምክንያቱ ብርቱዕ ፀሓይ ዘለዎ፣ እቲ ናይ ማይ ዝርግሐ ድማ ብትኽክል ኣብ እዋን እንተዘይከይዱ እቲ ሙቐት ናይቲ ዓዲ ብቐሊሉ ነቲ ዘራእቲ ከብርሶ ከጥፍኦ ስለ ዝኽእል። ስለዚ ምዕቡል ሕርሻ እንተጌርካ ግን እቲ ዝበለፀ ንኤርትራ ሓሊፉ ንካልእ ሃገራት ክምግብ ዝኽእል፣ ኣዝዩ ፃዕርን ቴክኖሎጂን ተወሲኽካሉ ማለት እዩ። ሕጂ ንቐፅል ንስማዓዮ። Flows from the highlands to the vast plains of the Gash Barka region. Therefore, harnessing this river of a big magnitude required careful planning, as any slight mistake could lead to flooding. Before the construction of Kerkabet Dam, extensive preliminary design and feasibility studies were carried out to explore and select a suitable site. Amazing. An evaluation of the quantity of water that could be retained and its value compared to the cost of the project over the anticipated years of operation were carefully studied. A wide range of other factors that could affect the environment were also considered before deciding the dam's optimal size and configuration. So ሓንቲ ኣብዚኣ ናራኹሞ ኺዱ ንእሽተይ እንታይ ክብል ደልየ ኣለኹ፣ ገለ ገለ ሰባት ከምዚ ዓይነት ክርእዩ ከለዉ ናይ ምቁንጻብ ወይ ኣነኣኢስካ ናይ ምርኣይ፣ ልዕሊ ኩሉ ግን እንታይ ትብል ኣርእስቲ ክትመጽኦም ኢኻ? ኣሃ፣ ነዚ ብናጻ ጉልበቶምን ረሃጾምን ደሞምን ንዘፍሰሱ ብኦም ትላገጽ ኣለኻ ጆርጆ ክትብሉኒ ኢኹም ገሌኹም። ሓንቲ ክትርዳእኩም ዘለዋ ኣብዚ ግን ሓደ ሃገር ናጽነቱ ንኽረክብ መስዋእትን ውግን ዕግርግርን ገይሩ ድሕሪ ክንደይ ጻዕሪ ብዙሕ መስዋእቲ ከፊሉ ሃገር ዘይረክብ፣ ሃገር ንክትሃንጽ ድማ ሓደ ወለዶ እዩ ዝኽፈል። ብርግጽ ጆርጆ ረሃጹን ደሙን ኣፍሲሱ ኣብዚ ዓዲ ይብል የለኹን። እዚ ነብስኻ ኣውጺእካ ምዝራብ ኣይፈቱን እየ። ኣነ እውን ኣየበርከትኩሉን ሓቂ ንምዝራብ። ሓደ ሃገር ንክትሃንጽ እቲ ዘለኻዮ ሃገር ሆላንድ ድዩ፣ ስዊዘርላንድ ድዩ፣ ጀርመን ድዩ፣ ሆላንድ፣ ኣሜሪካ ድዩ፣ ዓዲ እንግሊዝ ድዩ፣ ካናዳ ድዩ፣ ብዘየገድስ ኣበይ ኣለኻ፣ ኖርወይ ድዩ፣ ስዊድን፣ ክንደይ ወለዶታት ደም ርሂጾም ዝሞቱሉን ዝረሃጹሉን ናቶም ውጽኢት ቴክኖሎጂን ምዕባለን ኢኻ ትርኢ ዘለኻ። ኤርትራ ድማ ሕጂ ዘለዎ እቲ ዝሓለፈ ወለዶ ነቲ ናጽነት ንምርካብ ብዙሕ ደምን ብዙሕ መስዋእትን ከፊልሉ፣ ድሕሪኡ ዝቐጸለ ወለዶ ድማ ብረሃጹን ብጻዕሩን ኢቨን በቲ እናተቓለሰ እውን መስዋእቲ ይኸፍለሉ ኣሎ። ምዕባለ ናይ ሓደ ሕብረተሰብ፣ ናይ ሓደ ሃገር ብቐሊሉ ኮፍ ኢልካ ኣብ ኢንስታግራምን ኣብ ፌስቡክን እናተዛረብካ ናይ ካልኦት ሃብቲ፣ ናይ ካልኦት ቴክኖሎጂ ንዑ እናተጠቀምካ ጥሪ ኢልካ ምስ ትማሊ ምስ ዓቕምኻ ዘይኮነ እናተወዳደርካን ብቅዓት ናይ ዓድኻን ሕብረተሰብካን ከይረኣኻ ዘሎ ሕፅረታት ከይጠመትካ ኣብ ኣፍካ ዝመፀካ ዘረባ ብድዐ እናተዛረብካ ለውጢ ይመፅእን እዩ። ኣብ ዓለም ድማ ኣነ ሓንቲ እዚኣ ክነግረኩም ዝኽእል፣ ዝኾነ ነገር ሰሪሑ ዘይፈልጥ ኣብ ዓለም ኣብዚ እዋን እዚ እንታይ ኢና ንርኢ ዘለና? ዝኾነ ካምፓኒ ድዩ ገዛ ድዩ ዝኾነ ይኹን ዘይሃነፀ መንእሰይ ነቲ ኩሉ ዋጋ ከፊሉ ብዓቕሙ ዝሰርሕ ዘሎ ሰብ ከቆናፅብ ዝውዕለሉ ዘሎ ግዜን ዘበንን ኢና ዘለና። እዚ ንኽስራሕ ምናልባት ንሕና ርሑቕ ስለ ዘለና ኣይንርእዮ ኢና ዘለና። ኣብዚ ዝፈሰሰ ረሃፅን ደምን ኣቃሊልና ንርእዮ የለናን። ብዙሕ መስዋእቲ ተኸፊልሉ፣ ኣሕዋትናን ኣያታትናን ኣቦታትናን ደቅናን ደም ኣፍንጮም ከም ዝጸገቡሉ ይፈልጥ። ብትኽክል ዝግብኦም ደሞዝ ከይወሰዱ፣ ዝግብኦም ጻማ ከይተኸፍሉ፣ ዝግብኦም ነገር ከይረኸቡ፣ እወ፣ I agree፣ I agree። ነዚ ዝሃነጹ ብዙሕ ጻማ ይግብኦም ነይሩ። ከምቲ ነታ ሃገር ናጽነት ንኸምጽእ ብዙሕ ዋጋ ዝኸፈለ እሞ ከምቲ ዝግባእ ዘይተኻሕሰ፣ እቲ ዝሞተ ንደቁ፣ እቲ ዘሎ ዝሰንከለ እውን ከምቲ ዝግባእ ዘይረኸበ። I hope እቲ ሃገር ሓደ መዓልቲ ልዕሊ ንዓይን ንዓኻን ነቶም ዋጋ ዝኸፈሉላ ብቐዳምነት ናተይ ባህግን ትምኒትን ኩሉ ግዜ ከምኡ እዩ። እንታይ እየ ዝብል ኣነ? ነቲ ዝጸዓረላን ዝደኸመላን መጀመርያ ንዑ ክትኮኖ ናይ ወትሩ ምንዮተይ እዩ። ሕጂ ንእሽተይ ብትግርኛ ክግለጽ ከሎ ክንሰምዖ ኢና ነዚ ጉዳይ ማለት እዩ። ስለዚ it's gonna be really, really nice. I hope ናብ ካልእ ከይድኩም ኣብ ዓጀውጀው ኣይታቱን ኢኹም። ብትግርኛ ንእሽተይ ክግለጽ ክንሰምዖ ኢና። ቀይሪለይ ንሓመደይ እወ ንሱ ባሕረይ። Sorry. ዝርስዕ እንታይ ኮይኑ እዩ ብዘይበልዖ ዝጎስዕ? ከይመስሎ ንዓሻ ከይመስሎ እዚ ህዝብስ ኣብ መትከል እዩ ዘሎ። ሃሙ ቀልቡ ንወ ዓዲ ዓደይ ይብል ኣሎ። ስኳዓ ኩላ ደመይ ባሕረይ እዩ ጠሪመይ። ሃሙ ቀልቡ ንወ ዓዲ ዓደይ ይብል ኣሎ። ስኳዓ ኩላ ደመይ ባሕረይ እዩ ናይ በይነይ። ኣዝዩ ብዙሕ እዩ። ሓደ ካብቲ ኣብ ቅድሚት ዝስራዕ መደባት ልምዓት ድማ ኣብ ንኡስ ዞባ ከርከበት ዝካየድ ዘሎ ዳግመ ህንጻውን ልምዓታውን ንጥፈታት እዩ። ዲጋ ከርከበት ዝዓበየ ስትራቴጂያዊ ዲጋ ናይ ሃገርና እዩ። እዚ ዲጋ እዚ መጠን ዝሕዞ ብዝሒ ማይ 330 ሚልዮን ሜተር ኪዩብ እዩ። እታ ቅድሚ ኩላተን ስትራቴጂያውያን ዲጋታት ዝተሃንጸት ዲጋ ገርሰት ከኣ 35 ሚልዮን ሜተር ኪዩብ ማይ ትሕዝ። ስለዚ ዲጋ ከርከበት ክንዲ 10 ዕጽፊ ዲጋ ገርሰት እዩ ማለት እዩ። ዲጋ ከርከበት ኣብ 406 ሜትሮ ካብ ልዕሊ ጽፍሒ ባሕሪ ኣብ ዝርከብ መጻብቦ ናይ ስንጭሮ እዩ ተሓኒቑ ዘሎ። ካብዚ 406 ሜትሮ ብራኸ ከም መንጠሪ ብምብጋስ ድማ 26 ሜትሮ ብራኸ ዘለዎ ብካሳስትሩሽ ኮንክሪት፣ ኣእማን፣ ሓጻውን፣ ተንዲኖ፣ ቸሜንቶ፣ ጆያን ተሓዋዊሱ ከኣ ተሃኒጹ ኣሎ። ኣብ መዛዘሚ ጫፍ በጺሑስ ድሮ እቲ ዝተባህለ መጠን ማይ ማለት 330 ሚልዮን ሜተር ኪዩብ ማይ ሓቒፉ ኣሎ። እዚ ዲጋ ኣብቲ ፈለማ ዝተሓንቀሉ ከባቢ ብዘይካዚ 26 ሜትሮ ዝንውሓቱ ዓቢ መንደቕ ተኣምር ክበሃል ብዝኽእል ኣገባብ ንታሕቲ ከም መሰረት ክሳብ 20 ሜትሮ ዝበጽሕ ናይ ካሳስትሩሽ ኣዕኑድ ከም ክዳን ተሰፋፍዩ ተተኺሉ። ሓንቲ ዓንዲ ናይ ካሳስትሩሽ ወይ ኮንክሪት ድማ ሰንጣቒታ 80 ሴንቲሜተር ክትኸውን እንከላ ክሳብ ትሕተ ባይታዊ ከውሒ። This is really, really nice. ምሉእ ትሕዝቶ ተደሊኹም ኣብ ድምፂ ሓፋሽ ዝብል እየ ካብኡ እየ ኣምፅኤያ። So go watch there ንምሉእ ትሕዝቶ ማለት እዩ። ትረክብ ዝለዓለ ንውሓታ 20 ሜትሮ፣ ኣብቲ ዝሓጸረ ድማ ካብ 6 ክሳብ 10 ሜትሮ ንውሓት እናሃለዋ ትሽቀል። ብኸምዚ ከኣ እዘን ከምዚአን ዝበላ ኣዕኑድ እናተለጋገባን ጋግ ከም ዘይህልወንን ብምግባር ክሳብ ከውሒ ዝረኽባ ይትከላ። ንሳተን ተተኺለን ምስ ተወድኣ ድማ ኣብ ርእሲአን ተወሳኺ ናይ ካሳስትሩሽ መሰረት ይግበረለን። ብድሕሪ እዚ እቲ ዝግባእ 26 ሜትሮ ዝንውሓቱን 34 ሜትሮ ጎድኒ ዘለዎን መንደቕ ኣብ ታሕቲ ክሳብ 80 ሜትሮ፣ ኣብ ላዕሊ ድማ ክሳብ 115 ሜትሮ ዝበጽሕ ኣዝዩ ዓርሞሸሽ ገዚፍ ናይ ካሳስትሩሽን ኣእማንን ብባዕጢ ተሓዋዊሱ ፓነል እናተገብሮ ተሃኒጹ። እዚ ድማ እዩ እቲ ቀንድን ዓጋትን ናይቲ ብባርካ ዝፍለጥ ሩባ ሃገርና ኣብ ከርከበት። እዚ ጽፈትን ጥበብን ዝሓለፎ ዲጋ ንምስራሕ So ሕጂ እንታይ ክንገብር ኢና? Next, the best part፣ ኣብዚኣ ተስፋ ክትህበኩም ትኽእል። No, no፣ ቅድሚ እቲኣ ናይ መወዳእታ ዘላ ነዚኣ ክንርኢ ክንጅምር ኢና። ድሕሪኡ ኣብታ ኔክስት ክንከይድ ኢና። ዝተፈላለየ ፕሮጀክት ሒዘልኩም ዘለኹ ንእሽተይ መቐረት ንክህልወኩም እዩ። ስለዚ ነዚኣ እናሰማዕና ንጽናሕ ክሳብ ኔክስት ፕሮጀክት ናተይ ትመጽእ። Please support ግበሩ። Let's listen to this one. All right, let's listen to this one. ኣታ ድሮን፣ እዚ ኩሉ ዓለም ሙሉእ እናዘርካስ ብኸመይ ኢኻ ነዛ ምጭውቲ ከተማና ኣስመራ ሰጊርካያ ትሓልፍ? ብዝኾነ እንኳዕ ደሓን መጻኻ ኣብ ዝለዓለ ድርኩኺት ምዕባለ። ንሱር በተኻዊ ለውጢ ኣብ ንምርሸሉ ዘለና ኣዝመራ ተስፋ ምምጻኻ ዘሐጉስ እዩ። ከም ዝትረያ ዓድና ሮማንቲክ፣ ብጣዕሚ ሮማንቲክ ኮይና። እዚኣ ቪድዮ እዚኣ ካብ AAN ዝበሃል ቻነል እየ ወሲደያ ዘለኹ። ስለምንታይ ሓቅነታን ኩነታታን ኣይፈልጥን እየ፣ ግን ዓቢ ተስፋ ዝህብ ሓበሬታ ኣለዋ። ሓደ ሓደ ግዜ ሲ ሰብ ሓስዩ ክሕጉስ ኣለዎ፣ ሓስዩ ዳ ከጉሂ የብሉን እምበር። ስለዚ ሓቂ ድያ ሓሶት እቲ ዝብሎ ዘሎ ክንሰምዖ ኢና። እቲ ፕላን ናቱ፣ እቲ ሓሳብ ናቱ ግን ብሪልየንት ኢለ ኣለኹ። ዘላ ንኸይድ ቤን ከነዛውረካ ኢሎም ሓደ በቲ ይጎተካ፣ ሓደ በቲ። በቃ ንኹላይ ዚምቢ ኣለኹ። በብሓደ እሩይ ቁጽር ኣቢለ ከዘንትወልኩም እየ። ብገዛውቲ ዝስራሕ ዘሎ ዘመናዊ መንበሪ ህንጻታት እየ ጀሚረ። መዓስን ብኸመይን ከም ዝኣተዋ ዘየረጋገጽክዎ ብርክት ዝበላ ካምፓኒታት ኣብ ዙርያ ኣስመራ፣ ደቀምሓረ፣ መንደፈራ፣ ሰንዓፈ፣ ጸሮና፣ ዓዲ ዃላ፣ ማይ ድማ ደብረ ማርያም፣ ጎልጎል ማርያም፣ ሞልቂ፣ ማይ ላም፣ ዓደርደ፣ ባሎንቱ፣ ሃይኮታ፣ ተሰነይ፣ ዓሊ ግደር፣ ኣፍዓበት፣ ናቕፋ፣ ሽዕብ፣ ጋሕቴላይ፣ ምጽዋዕ፣ ገልዓሎ፣ ጢዖ፣ ዕዲ፣ ዓሰብ፣ ኪሎ ማራ፣ ሓይታ፣ ደባይ ሲማ፣ ተመለስ እንዳዘንበኻ፣ ከረን ወሓጋዝ፣ ናይ ሞሞና ደርፊ እንዳስተማቐርኩ፣ ዞባ ዓንሰባ ዘይረ ተዓዝ ደለኹን። እዘን ኩለን ካምፓኒታት ኣብ ጽዑቕ ወፍሪ መንበሪ ህንጻ ክሰርሓ ኢልና ክንነግረኩም ኢና። ክሳዕ ክንዲ ዝኣክል ገዛ ዝሓሰረሉ ምኽንያት ክሓትት ኣይደለኹን። No, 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 wait, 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 wait. ኣብታ መበገሲትና ርእሲ ከተማና ተመሊስና ኣለና። እንታይ ርኢና፣ እንታይ ከመሲጡና፣ እርይ ቁጽር ኣቢልና ክንነግረኩም ኢና። ክሳዕ ክንዲ ዝኣክል ገዛ ዝሓሰረሉ ምኽንያት ክሓትት ኣይደለኹን። እዘን ኩለን ካምፓኒታት ኣብ ጽዑቕ ወፍሪ መንበሪ ህንጻ ክሰርሓ ብዓይነይ ስለ ዝረኣኹ ዝሓትት ኣይነበረንን። ለካ ኢሱ ምስ ቻይና፣ ሩስያ፣ ብፍላይ ከኣ ምስ ኬንያ ዝተፈራረሞ ናይ ህንጻን ወፍርን ሕርሻን ልምዓት ድሮ ክትግበር ጀሚሩስ ኣብ ዝለዓለ ድርኩኺት ምዝዛም ቀሪቡ እንሆ። እታ ካልኣይ ዝመሰጠትኒ ነገር ሓይሊ ጸዓት እዩ። እዚ ኩሉ ዓመታት ህዝቢ ዝተሰራጠዮ ብሕጽረት ኤሌክትሪክ፣ ሎሚ ሳላ ሓጎስ ክሻ ሓይሊ ጸዓት ዳርጋ ብምሉእ ህዝብና ሓሊፉ ኣሎ ክበሃል ይከኣል። እዚ ድሮ ኣብ ክሊ ኣየር ኣስመራ ምስ በጻሕኩ ዙም ኢን ዙም ኣውት እንዳገበርኩ ተገሪመ ዝሰኣልክዎ ነገር እንተነይሩ፣ እዚ ድሮ ኣብ ክሊ ኣየር ኣስመራ ምስ በጻሕኩ ዙም ኢን ዙም ኣውት እንዳገበርኩ ተገሪመ ዝሰኣልክዎ ነገር እንተነይሩ፣ ኣስመራ ብሶላር ሲስተም ብጣዕሚ ሮማንቲክ ኮይና ኣላ። በቃ እንታይ ዝዓብስ ጀነሬተር፣ እንታይ ዝዓብስ ሓይሊ ኤሌክትሪክ ሕርጊጎ፣ ህዝቢ ድኹኡን ሃብታሙን ብማዕረ ዘገልግል ሶላር ኣብ ገገዝኡ፣ እወ ኣብ ረርእሲ ገዝኡ ሶላር ተተኺሉሉ ስለ ዘሎ፣ ምስቲ ኢሱ ኣብ ኬንያ ንክሊማዊ ለውጢ ዝሳነ ፕሮጀክት ስለ ዝኾነ ድማ፣ ብስእነት ኤሌክትሪክ ትኪ የለ ዝበኪ ኩላ ሶላር፣ ልክዕ ከምቲ ናይ ዲሽ ስፍሓት ናይ ሶላር ምስፍሕፋሕ ድማ ብርትዓዊ ዋጋ ተቐሪቡሉ ኣሎ። እቲ ንነዊሕ ዓመታት ዝስተ ጽሩይ ማይ ስኢኑ ዝሳቐ ዝነበረ ህዝቢ እውን ሎሚ ሓሊፉሉ ኣሎ። ቡምባ ኣብ ሰሙን ሓሙሽተ መዓልቲ ብዘይ ምቁራጽ ይዕደል ኣሎ። እታ ኣዴታትና መዓስ ትመጽእ ትኸውን ኢለን ለይቲ ከይደቀሳ ዝሓድርኦ ዝነበራ እሞ፣ ከም ኮሜት ሓንሳብ ውልዕ ኢላ ትመጽእ ትኸይድ ዝነበረት ናይ ኤሌክትሪክን ማይን ሽግር። ኣሜን በሉ፣ ኣሜን በሉ። ጽቡቕ ፋል እዩ። ሓቂ ድዩ ሓሶት ብዘየገድስ ጽቡቕ ፋል እዩ። እቲ ኣገባብ ኣዘራርብኡ ነቲ ኣብ ቁጠባዊ ኣጠማምታ ናቱ ዝድነቕ እዩ። Let's continue. Support ግበሩ ኸዓ። ሎሚ ነበረያ ነበረ ዛንታ ኮይኑ ኣሎ። ኣብ ባንኪ ንኣስታት 7 ዓመታት ተኣሲሩ ዝነበረ ገንዘብ ህዝቢ ከም ቃሕትኡ ከውጽእን ከእቱን ጀሚሩ ኣሎ። ብኸምዚ ተተባቢዑ ድማ ህዝቢ ገንዘቡ ከውፍርን ክነግድን፣ ሕረስ ሓረስታይ ንገድ ነጋዳይ ተባሂሉ መሬት ፉሕፉሕ ኢላ ቁጠባ ክበራበር ጀሚሩ ኣሎ። እቲ ካብ ልበይ ዘሐጎሰኒ ነገር ግና ጉዳይ እሱራት ምፍታሕ እዩ። ብዘይካቶም ብመስርሕ ቤት ፍርዲ ዝእሰሩን ብጉዳይ ሃገራዊ ድሕነት ብገበን ተኸሲሶም ዝእሰሩን፣ በዓል ዓዲ ኣቤቶ፣ ማይ ስርዋን ኣስታት 300 ዝኾና እስሪ ቤታት መንግስቲ ኣፍሪስወን ኣሎ። ብብዝሒ እሱራት ኣብዚ ሳልስቲ ክፍትሑ ምዃኖምን ነዚ ጉዳይ ፍትሒ ብጽኑዕ ዘተግብር ሓድሽ ሚኒስተር ፍትሒ ተመዲቡ ከም ዘሎ ክርዳእ ክኢለ ኣለኹ። ምስ ምጅማር ምህናጽ ኣባይትን ነጻ ወፍርን ንግድን ብቐዳምነት ናብ ውሽጢ ሃገር ዘሎ ዕድል ብዝህብ እወታዊ ኣድልዎ፣ ብርክት ዝበሉ ዓበይቲ ኤርትራውያን ኣውፈርቲ ነቲ ዝተቐረበሎም ዕድላት ወፍሪ ክጥቀምሉ ንኣስመራ ይጎሹ ኣለዉ። ምስዚ ብዝተኣሳሰር ድማ ናይ ቀዳምነታት ቀዳምነት ስደተኛታት ናብ ሃገሮም ንምምላስ ሓደ ኮሚሽን ቆይሙ ድሮ ስርሑ ከሰላስል ጀሚሩ ኣሎ። ኣብ ውሽጢ ሃገር ዓበይቲ ናይ ሞያ መሰልጠኒ ማእከላት ቆይሙ ስለ ዘሎ፣ ንኣብ ውሽጥን ኣብ ስደትን ዘለዉ ብኮታ እንዳኣተዉ ከሰልጥኑን ብቐጥታ ናብ ስራሕ ክዋፈሩን መደብ ወጺሎም ኣለዉ። ኣብ ጉዳይ ፖለቲካ፣ ፕሬዚደንት ኢሳያስ ንግዚኡ መሰጋገሪ መንግስቲ ክተክልን፣ ኣቐዲሙ ግና እቲ ቅድሚ ሕጂ ዝጸደቐ ቅዋም ዝኽልሱን ዝካትዑሉን ናይ ሕጊ ኣርካናት ወዲቡ፣ ሰልፍታት ብሕጊ ቆይመን ብግቡእ ተመዝጊበን ኣባላተን ስትራቴጂያዊ ውጥናተን ወይ ስትራቴጂአንን ፖሊሲታተንን ንህዝቢ ከላልያን ንዝጸድቕ ቅዋም መሰረት ገይረን ንስልጣን ክወዳደራ ተሓንቲቱ ኣሎ። ኣብዚ ሕጂ ቁሩብ ካብዘን 55 ውድባት ናብ ክንደይ ሰልፍታት ክጻረያን ኣካታዒ ጉዳይ ኮይኑ ኣሎ። በዚ መሰረት ድማ ፕሬዚደንት ኢሳያስ ስልጣኑ ነቲ ብሕጊ ዝተመርጸ ከረክቦ ትጽቢት ይግበር ኣሎ። ነዚ ዓበይቲ ስጉምታት ተዓዘቡ ኤርትራውያን ሳይኮሎጂስትስ እምበኣር ኣብ ከምዚ ዓይነት ዘገርም ምዕባለ ካብ በጻሕና፣ እቲ ሕጂ ብህጹጽ ክኽፈት ዘለዎ ሓደ ዓቢ ናይ ቴራፒ ዝህብ ትካል እዩ። ብርክት ዝበለ ካብ ህዝብና ብትሮማን ብቕዛኖትን ወይ ሜላንኮልያ ይሳቐ ስለ ዘሎ፣ ብህጹጽ ነዚ ናብ ንቡር ዝመልስ ዓቕሚ ሰብ ኣብ ምውዳብ እዮም ዝርከቡ ዘለዉ። እቶም ከም ትርእይዎ ዘለኹም ዓቢ እቲ ሓሳብ ከም ዝበልኩኹም ኣነ ሓቅነቱን ክውንነቱን ዝፈልጦ የብለይን፣ ግን እቲ ሓሳብ እቲ ምድላዋት ኣብ ኩሉ ጽላት ዝሓሰብዎ ብጣዕሚ ዝድነቕ ኮይኑ፣ ኣይ ሆፕ ከምዚ ዓይነት ማስተር ፕላን ብዘለዎ፣ ወላ ኣበየናይ ኩነታት ናይ ኤርትራ ኣለኻ፣ ኣቐዲምካ ንቕድሚት ኩሉ ሰላም ኮይኑ፣ እንታይ ይብሉ ክኢላታት መሲሉኩም፣ ንመጻኢ ክትሓስብ ከለኻ ድሕሪ 3 ዓመት ኩሉ እቲ ትደልዮ ኣብ ኤርትራ እስከ ኮይኑ በሎ፣ ሽዑ እንታይ ትገብር? እንታይ ማለት እዩ እዚ? Assume it happened፣ ኩሉ እቲ ትሓልሞስ ኮይንልካ እስከ ሽዑ እንታይ ኢኻ ክትገብር? እንታይ ማለት እዩ? እቲ ኣብ ቅድሜኻ ዘሎ ጎቦ ንዑ ሰጊርካ ክትሓስብ ጀምር። ኣብ ግላዊ ደረጃ እየ ዝብል ዘለኹ። ስለዚ ኤርትራ ኩሉ ሰላም ኮይኑ፣ ሶ ንስኻ ወይ ንስኺ ኤግዛክትሊ እንታይ እዩ ማስተር ፕላን ናትካ? እንታይ ኢኻ ክትገብር? ንዑ እዩ ዝሕግዝ ዘሎ። And I hope ብዓይኒ መንግስቲ ድዩ፣ ብዓይኒ እቲ ፖለቲካዊ ቃልሲ ዝግበር ዘሎ ወይ ከዓ ናይ ፍትሒ ቃልሲ ድዩ፣ ልክዕ ማስተር ፕላን ናቱ እውን ድሕሪ ዘሎ እቲ ለውጢ ተመፅዩሲ ከመይ ጌርካ ኢኻ፣ ፓርቲ ድዩ ዘለካ፣ ፖለቲካዊ ውድብ ድዩ ዘለካ፣ እንታይ ኢኻ ክትገብር ትደሊ፣ ብኸመይ ኢኻ ኣብ ኤርትራ ክትዋሳእ ትደሊ፣ ብኸመይ ኢኻ ንኤርትራ ክትጠቕማ ትኽእል? እንታይ ዝብል ናይ ጆን ኤፍ ኬነዲ ዘረባ ኣሎ፣ ንሃገርካ ንዓድኻሲ እንታይ ክገብረልክ እምበር እንታይ ክትገብረለይ ኣይትበል። መራሒ ናይ ኣሜሪካ ኣብ 60ታት ዝበለ እዩ። ኣብ 60ታት ኣሜሪካ ምዕብልቲ ሃገር ከላ እዩ ከምኡ ኢሉ። ንሃገርካ እንታይ ክገብረላ፣ ብኸመይ ክሕግዛ ደኣ እምበር ብኸመይ ትሕግዘኒ፣ እንታይ ትገብረለይ ኣይትበል ዝበሃል ዝነበረ ሓደ ዓቢ ብስራት ሪኢኹም ኣለኹም። The last and the most important part ናይዛ ቪድዮ ሕጂ ክንጅምሮ ኢና። And ናብኣ ቅድሚ ምእታውና let's listen to this transition. All right, let's go. Washon is an architecture and construction company owned and managed by Eritrean architect Abubakar Haji Hassan. Do you remember ኣቡበከር ሓጂ ሓሰን? ቀደም ከም ኣብ ናተይ ዕድመ ዘለኹም ንኣሽቱ መንእሰያት ኣብ ዝነበርናሉ ፍሉይ ስታይል ዘለዎ ደርፍን፣ መቸም ኣበከር እዩ ናይ ኣበከር እያ ትብል ነይራ እታ ቻነሉ። ሓድሽ ካምፓኒ ብምምስራት ዋሃሾን ዝብል ዓብዪ ኮርፖሬሽን ወይ ከዓ ኣዝዩ ኣገዳሲ ካምፓኒ ገይሩ ይሰርሕ ኣሎ። እዚ ድማ ንሰብ ራእይ፣ ንሰብ ዓብዪ ሕልሚ ዘለኩም ሕልሚ ናብ ተግባር ዝቕየረሉ ኩነታት ንርኢ ኣለና። Let's listen. The firm was launched in 2014 in Indonesia and currently employs 25 designers, engineers, architects, and experts in construction and technology. እታ ካምፓኒ ናቱ ናይ ኣበከር ማለት እዩ ኣብ 2014 ኣብ ኢንዶኔሽያ ላውንች ገይርዋ። This is very, very brilliant idea. Let's listen now. ዋሾን ለትብል ዘዓት ምን ትዳውያት። Washon is a word. ብትግረ ኢኻ ትዛረብ ዘሎ። I'm really, really, really happy and proud. ምክንያቱ ኣብ እቲ ፕሮጀክት ናቱ ነቲ ባህሊ ነቲ ልምዲ ናይ ብሓቂ ንዑ ካፕቸር ክገብር ዝኽእል ኣርቲስት ወይ ከዓ ኣርኪቴክትን ኣርቲስት እዩ። ንቐፅል። From the Badawiyat language, meaning my inheritance or my country. We chose this ዋሕሾን ትብል ካብ ብዳውየት ወይ ከዓ ሕዳረብ ማለት እዩ። ጌጋ እንተለና ኣርሙኒ፣ ዝመፀት እያ። ሃገረይ ማለት እዩ ከዓ ይብል ፀኒሑ። ስለዚ ኣቶም ዘይሰማዕኩም ዝሓለፈትኩም ስምዑ። Washon is an architecture and construction company owned and managed by Eritrean architect Abubakar Haji Hassan. The firm was launched in 2014 in Indonesia and currently employs 25 designers, engineers, architects, and experts in construction and technology. ዋሾን ለትብል ዘዓት ምን ብዳውያት። Washon is a word from the Badawiyat language, meaning my inheritance or my country. We chose this as the name for our company because our art, our handwork, our buildings and designs are all inspired by our cultural inheritance. Washon is a company dedicated to the utilization of natural resources. So እታ ካምፓኒ ናቱ ብ25 ክኢላታት ዝቖመት ኣብ ኢንዶኔዝያ፣ really, really brilliantly thought፣ ከምኡ ድማ ኣብ ትሕተ ቅርፂ እያ ትሰርሕ ዘላ። ንስማዕ ሕጂ። One of these is the solid and incomparably beautiful petrified wood. Trees turn to rock after millions of years of mineralization underground. Found over 10 meters below the Earth's surface, locating and digging out petrified wood requires much work and special expertise. However, So እዚ ትሪእዎ ዘለኹም ፔትሮፋይድ ውድ ይብልዎ ኣለዉ፣ ዕንጨይቲ እዩ። ኣብ ትሕቲ መሬት ንክንዲ ብዙሕ ዓመታት ድሕሪ ምቕማጡ እዩ ከምዚ ዓይነት ቅርፂ ዝሕዝ። ካብኡ ብዓቢ ስራሕ ምስ ወፀ ግን ንነዊሕ ዓመታት ክቕመጥ ዝኽእል ህንፃ ወይ ትሕተ ቅርፂ ክሰርሓሉ ትኽእል። Whatever is made out of it is both durable and aesthetically rewarding. Wow. Washon's vision is to adapt original Eritrean building methods and develop them into a modern architectural style that reflects the culture of the people. It also aims to put the country's rich mineral resources and its varieties in rocks and stones to aesthetic effect. ራእይ ናይዛ ዋሾን ትብል ካምፓኒ ይብል ፀኒሑ፣ ነቲ ዘለና ባህሊ፣ ነቲ ዘለና ልምድታት ኣማዕቢልካ እቲ ትሕተ ቅርፂ ዝስራሕ ኣርኪቴክቸር ካብቲ ባህሊ ናትና ሞደርናይዝ ጌርካ ወይ ከዓ ንዕኡ ከም መሰረት ጌርካ ግን ብምዕቡል ቴክኖሎጂን ብምዕቡል ዲዛይንን ሓድሽ ሰሓብነት ብዘለዎ ናይ ቱሪስት ቦታታት፣ ነጋሽ ንበፃሕትን ክምስጥ ዝኽእል ቦታታት ንምስራሕ ክጠቅም ዝኽእል እዩ ይብል ኣሎ። Today, Washon is fully engaged in laying down its future plans for Eritrea. ሎሚ እታ ዋሾን ነቲ ራእይ ናታ ኩሉ ሕልምታታ ንምትግባር ተበጊሳ ትሰርሕ ዘላ ካምፓኒ እያ። Wow. Apart from the traditional buildings that reflect the diversity in culture and way of life of its population, Eritrea also possesses architectural structures and relics of the various powers and civilizations that visited or occupied it in the past. ካብቲ ተፈጥራዊ ናታ ባህሊ፣ ኣነባብራ ንዑ ዝገልጽ ጥራይ ዘይኮነ፣ ኤርትራ ብሰንኪ እቲ ዘጋጠማ ብዙሕ ዓይነት መግዛእትታት፣ ከምኡ እውን ኣዝዩ ጥንታዊ ታሪኽ፣ ዝተፈላለየ ዓይነት ስትራክቸርስ ወይ ከዓ ቅርስታትን ህንፃታትን ዘለዋ። ስለዚ ታሪኽ ናይ ኤርትራ ኮምቢኔሽን ናይ ብዙሕ እቲ ናትና ጥንታዊ ህድሞ ድዩ ኣጉዶ ድዩ ካልእ ዓይነት ድዩ ጥራይ ዘይኮነስ፣ እቲ ኣብ ታሪኽ ናይ ኤርትራ ብዝተፈላለዩ ሓይልታት ዝተገበረ እውን ኣካል ናይቲ ኣርኪቴክቸራል ሂስትሪ ናይቲ ዓዲ እዩ። That Asmara's modernist architecture has been inducted into UNESCO's World Heritage List is a vivid demonstration of this fact. Washon's preliminary task has been to conduct a systemic survey and an in-depth study of traditional and modern styles of architecture available in the country. Based on this survey and study, Washon has already launched two projects of national import. መጀመርያ እንታይ ገይሮም? ኣብ ሙሉእ ኤርትራ ዘይሮም ነቲ ገዛውቲ ድዩ ኣነባብራ ድዩ ንኩሉ ጽቡቅ ገይሮም ኣጽኒዖም ንዑ ምስ ናቶም ቴክኖሎጂ ኮምባይን ክገብርዎ ክፍትኑ እዮም ማለት እዩ። Really, really smart. Washon's first project. Washon's first project is the development of a tourist center bearing its name. እታ ቀዳመይቲ ፕሮጀክት ናቶም ድማ ሽማ ዝሓዘት ናይ ቱሪስት ቦታ ንምህናጽ እያ ክትከውን። ኣብቲ መጀመርታ ብዙሕ ጻዕሪ As we are using bamboo trees for the first time to bear buildings of this size, it took a lot of time and effort to carefully design a structure that would ensure the durability and safety of the building. እዚኣ ከምቲ ትሪእዋ ዘለኹም ናይ ኣጉዶ ምስሊ ዘለዋ ስትራክቸር። This model is in the shape of an ኣጉዶ. We designed this model to understand how the bamboo structure could sustain the Guys, this is amazing. I know of reality 100% ልክዕ ከምዚ ኣኒሜሽን ኮይኑ ወይ ከዓ ብፎቶሾፕን ገለን ኮይንዎ ዘሎ ክኸውን ኣይክእልን፣ but this is really amazing. ተተሓጒስኩም please support ግበርዎም። ኣብቲ ሆርን ኦፍ ኣፍሪካ ዝብል ቻነል እያ ዘላ። ኣብታ ቻነል ከድኩም ሰፖርት ግበሩ። HOA TV ወይ ከዓ ሆርን ኦፍ ኣፍሪካ TV እያ ትብል። ብትግርኛ እውን ኣላትኩም። እሳ ቁሩብ ስለ ዝነውሓትኒ እየ ነዚኣ ሕፅር ኣቢሎም ስለ ዝሰርሕዋ እየ ወሲደ። ከምኡ ነዛ ቪድዮ ላይክ ግበሩ ፕሊዝ። Heavy ceilings of this building, which was inspired by the shape of an ኣጉዶ. መታሕት ለሀላ Using traditional designs of the houses from the ከበሳ or highland region and houses from the መታሕት or lowland regions, how can you create a contemporary Eritrean culture of design? ሓንቲ ሓዲስ ተስሚም ተፈግርቱ ተንሸቀ ዲቡ ለሀለና ሽጉል። Just amazing, really amazing. ኣነ ብሓቂ ሓጒስኒ ኣሎ። ኣነ ኣይ ኮሜንት ኮይንኩም ተሓጒስኩም ትኮኑ። ስለዚ ካብቲ ኣጉዶ፣ ህድሞ፣ ኣግነት፣ ኩሉ ዓይነት ዘለና ገዛውቲ ከመይ ጌርካ ሓደ ብሉፅ ዝኾነ ሰሓብነት ዘለዎ ፍጥረት ክትሰርሕ ትኽእል እዩ እቲ ሕቶ። ስለዚ it's brilliant. Let's listen, let's watch. Cool. እዚ ማእከል ቱሪዝም ብኩሉ እንትን Every aspect of this tourism center will express Eritrea. Whether a guest to the center is an Eritrean or foreigner, this will be a place where someone can learn about and relate to Eritrea's history, culture, arts, and traditions. So እዚ ቦታ እዚ ናይ ቱሪስት ሰንተር ኮይኑ ኣብዚ ቦታ እዚ ንኤርትራ ብቐሊሉ ክትላለያ ትኽእል። ከምዚ ምናልባት ኣዝዩ ምዕቡል ግን ኣዝዩ ደስ ዘብል እዩ ኮይኑ ዘሎ። ግን ከምዚ ኣብ ኤሮፓ፣ ኤሮፓ ፓርክ ዝብል ገለገለ ምስ ከድኩም ወይ ከዓ ዝተፈላለየ ሃገራት ናይ ኤሮፓ ዘርእዩኻ፣ ልክዕ ድማ ባህሊ ናይ ኤርትራ ኩሉ ኣብዚ ቦታ እዚ ክንፀባረቕ ይኽእል ይብል ኣሎ። Brilliant idea. ፋሲል። The tourist center will house over 40 shops for the sales of cultural items and commodities, 15 restaurants, cafes, and halls for cultural shows, conferences, and public gatherings. ከምዚ ትሪእዎ ዘለኹም ዝተፈላለየ ዓይነት ናይ ሬስቶራንታት፣ ናይ ሾፒንግ ቦታታት፣ ናይ ዝተፈላለየ ከምዚ ሞደርን ስትራክቸርስ ኣብዚ ንነብሮ ዘለና ዓለም ንሪኦ ዘለና እዩ። It's really brilliant, great idea, and I hope መወዳእቱ የርእዮም ይኸውን። One of the cafes located in the center is named Sorana, which refers to the Eritrean revolutionary struggle for independence. The design of the cafe was inspired by the rugged mountain. ሓንቲ ካብተን ኣብኡ ዘለዋ ካፌታት ወይ ከዓ ሓንቲ ቦታ ሰውራና እያ ክትበሃል። ነቲ ታሪኽን ሰውራን ካብቲ ኣመፃፅኣ ናይቲ ሰውራ ናይ ጎቦታትን ናይ ገለን ካብኡታት ኢንስፓየርድ ወይ ከዓ ካብኡ ዝመፀ ሓሳብን ንዕኡ ብሞደርን መንገዲ ክትገልፀሉ ትኽእልን እዩ። Amazing. Mountains, forests, and rivers where the liberation struggle took place. The exterior of the cafe looks like a mountain, whereas the interior structure of the cafe features descriptive icons of the armed struggle. For example, the floor of the cafe is made of soil, and the chairs and tables are made of stone and wood to give the impression of a jungle. A major spotlight of the tourist center will be a restaurant in the shape of a መሶብ. Wow, it's really amazing. So እዚ እቲ ናይቲ ንሰውራና ዘንፀባርቕ ብደገ ነቲ ጎቦታት ናይ ሳሕል ናቕፋን ዘንፀባርቕ ዓይነት ክኸውን ከሎ ኣብ ውሽጢ ድማ እቲ ኣብ ውሽጡ ዝነበረ ኩሉ ንኩሉ ገፀ ባህሪ ናይቲ ሰውራ ዘንፀባርቕ እዩ ክኸውን። እታ ዝበለፀት ክፋል ናይቲ ቦታ ድማ መሶብ እያ ክትከውን፣ እታ ሬስቶራንት ማለት እዩ። ንመሶብ እያ ክትከውን፣ ብቅርፂ ናይ መሶብ ዝተሰርሐት ገዛ እያ ክትከውን ይብል ኣሎ። Most restaurants in Eritrea only serve foods from a single region of Eritrea, either the arid highlands, the lowlands, or the seashores. A restaurant that portrays all of Eritrea, however, needs to be able to present food from all the regions together. In the restaurant, you'll be able to find not only the flavors of Eritrea, but also the shapes and images of Eritrea and its people. So እንታይ ይብል ኣሎ? ኤርትራ ክንብል ከለና ኣዝዩ ሰፊሕ ባህሊ ዘለዎ ህዝቢ እዩ። ስለዚ ኣመጋግብኡ ናይ ገማግም ባሕሪ ኣሎ፣ ናይ ጋሽ ባርካ ኣሎ፣ ናይ ከበሳ ኣሎ፣ ናይ ቆላ ኣሎ፣ ናይ ኩሉ። ስለዚ ናይ ኤርትራ ሬስቶራንት ክትብል ተኮይንካ ናይ ሓደ ዘይኮነ ንኩሉ ከንፀባርቕ ዝኽእል ጥራይ ዘይኮነስ ነቲ ባህሊ ናይቲ ህዝቢ እውን ንዑ እውን ብዘንፀባርቕ መንገዲ ክኸውን ኣለዎ ይብል ኣሎ። Amazing. The expansive tourist center will be a place where the aesthetics, art, history, as well as the culture and culinary tradition of Eritrea will be appreciated, read, and discussed. Its multi-purpose design is meant to cater to the diverse needs of customers in a relaxed atmosphere. Huachon's second project. So, እዚኣ ከይትበዝሓኩም፣ I think እዚኣ ከይትበዝሓኩም፣ በዚኣ ክንውድእ ኢና ነዚኣ እናረኣኹም። I really hope እቲ ዕላማ ኣብዚ ንሪኦ ዝፀናሕና ተስፋ ክበካ ዝኽእል ኩሉ ተገይሩ ተበፂሑ ማለት ኣይኮነን፣ ግን ካብ ኩሉ ግዜ ሕማቕን ሞራልካ ዝሃርምን ዓቢ ሕልምን ዓቢ መደብን ንኸይትገብር ዝዕንቅፅን ኣተሓሳስባ ዝህሉ ዓበይቲ ነገራት ንክንሓስብ ንክሕግዘና ኢለ ገይረያ። ፕሊዝ ሰፖርት ግበሩ። ከምዚ ዓይነት ሓሳባት ከምዚ ዓይነት መደባት ትደልዩ ተኮይንኩም ሰፖርት ግበሩ፣ ላይክ ግበሩ፣ ሼር ግበርዎ። ንሓደ ሰብ ንሓንቲ መዓልቲ ክሕጎስ ከም ዝኽእል ክትገብሩ ትኽእሉ እናበልኩ ናይ ሎሚ ኣርእስቲ ኣብዚ ክውድእ እየ። ከም ወትሩ ናትኩም ሓገዝ ናትኩም ደገፍ ምናልባት ዝጎደለ ክውሰኽ ዝግብኦ ዝኾነ ነገር እንተሎ ድማ ኣብ ኮሜንት ሰክሽን ፅሒፍኩም ግደፉለይ። ነዞም ኩሎም ዝበልኩም ኬድኩም ኣብ ቦቶም ሰፖርት ብምሉእ ትሕዝቶ ኣብ ሆርን ኦፍ ኣፍሪካ ዝብል ኣለኩም ኬድኩም ራይዎ። ኣብ ተረፈ ኣብ ካልእ ስራሕ ብዝበለፀ ደስ ዘብል ክሳብ ንራኸብ ፀፅቡቕ እናተመነኹ ኣገይን ናብዚኣ ክሰናበተኩም እየ። ፀፅቡቑ ላይክ ምግባር ኣይትረስዑ። ቻው።